ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ኣብ ለንደን ኣብ ዝተኻየደ ጽምብል ሽልማት ዝበለጸ ተጻዋታይ ዓለም 2017 ክርስቲያኖ ሮናልዶ ናይ ደቂ ተባዕትዮ ዝበለጸ ተጻዋታይ ዓለም 2017 ተሸሊሙ። እቲ ኮኸብ ሪያል ማድሪድን ፖርቱጋልን ዝኾነ ተጻዋታይ ነቲ ሽልማት ንኻልኣይ ዓመቱ ኣከታቲሉ ክዕወተሉ ዝኸኣለ ንመቐናቕንቱ ሊዮነል መሲን ኔይማርን ብምስዓር እዩ። ካብ ደቂ ኣንስትዮ ከኣ ተጻዋቲት ሆላንድን ባርሴሎናን ዝኾነት ሊከ ማርቲንስ ክትዕወት ከላ፣ ካብ ኣሰልጠንቲ ደቂ ተባዕትዮ ዝበለጸ ኣሰልጣኒ ናይ 2017 ዝተሰምየ ኣሰልጣኒ ሪያል ማድሪድ ፈረንሳዊ ዚነዲን ዚዳን እዩ። ሆላንዳዊት ሰሪና ዊግማን ከኣ ካብ ደቂ ኣንስትዮ ተዓዋቲት ክትከውን በቒዓ። ኣጥቃዓይ ኣርሰናልን ፈረንሳን ኦሊቨር ጅሩድ ዝበለጸ ጎል ኣመዝጋባይ ተባሂሉ ተዓዋቲ ሽልማት ፑስካስ ክኸውን ዘብቅዓቶ ኣብ ዝሓለፈ ጥሪ ብእግሪ ርብዒታዊት ቅላዕ ንክሪስታል ፓላስ ዘመዝገበሎም እያ። ነቲ ኣብ 1967 ኣብ ሊዝበን ፖርቱጋል ዝተዓወትሉ ቻምፒየንስ ሊግ ናይቲ ግዜ እቲ መበል 50 ዓመቱ ክጽምብሉ 360 ዲግሪ ነቲ ስታድየም ብምርኢት ካርድ ዝሸፈንዎ ደገፍቲ ሰልቲክ ናይ ስኮትላንድ ከኣ ዝበለጹ ደገፍቲ ተባሂሎም ብፊፋ ክምረጹ ክኢሎም እዮም። ኣብ ናይ ቼክ ሪፓብሊክ ሊግ ስሎቫኮስ ኣንጻር ቦሄማንስ ኣብ ትጻወተሉ ዝነበረት ግዜ ሓላው ልዳት ቦሄማንስ ማርቲን በርኮቪች ምስ ወዲ ጋንቱ ተጋጭዩ ሃላዋቱ ከጥፍእ ከሎ፣ ተወላዲ ቶጎ ዝኾነ ተጻዋታይ ስሎቫኮ ፍራንሲስ ኮነ ቅልጡፍ ዝኾነ ቀዳማይ ረድኤት ብምሃቡ ህይወቱ ከድሕና ብምብቅዑ ተዓዋታይ ናይ ፌር ፕሌይ ወይ ከዓ ምዕሩይ ጸወታ ክኸውን በቒዑ። ኮነ ቅድሚ ሕጂ እውን ሰለስተ ግዜ ህይወት ዘድሓነ ቀዳማይ ረድኤት ክልተ ኣብ ኣፍሪቃ ሓደ ኣብ ታይላንድ ሂቡ ከም ዝነበረ ይፍለጥ። ኣብ መንጎ ባሎን ዲኦርን ፊፋ ቤስት ፕሌየርን ዘሎ ፍልልያት። እዚ ሽልማት እዚ ብቤስት ፊፋ ፉትቦል ኣዋርድ ወይ ከዓ ዝበለጸ ናይ ፊፋ ናይ ኩዕሶ እግሪ ሽልማት ብዝብል ሽም ካልኣይ ዓመቱ ኣቑጺሩ ዘሎ ሽልማት እዩ። ካብ 1956 ጀሚሩ ብፈረንሳዊት ናይ ኩዕሶ እግሪ መጽሔት ባሎን ዲኦር ዝብል ሽልማት ኣብ ነፍሲ ወከፍ ዓመት ዝወሃብ ዝነበረ ኮይኑ፣ ኣብ 2010 ግና ፊፋ ምስታ መጽሔት ሽርክነት ክገብር ወሲኑ። እቲ ሽልማት ኣብ ክንዲ ባሎን ዲኦር ጥራይ ዝበሃል ፊፋ ባሎን ዲኦር ተባሂሉ ንክወሃብ ን6 ዓመት ዝጸንሕ ውዕል 13 ሚልዮን ፓውንድ ነታ መጽሔት ከፊልዋ። ኣብ 2016 ግና ፊፋ ነቲ ውዕል ክቕጽሎ ብዘይምምራጹ ምስ ባሎን ዲኦር ዝነበሮ ርክብ ጠቕሊሉ ብምቁራጽ ሓድሽ ቤስት ፉትቦል ኣዋርድ ዝብል ብምድላው ቀዳማይ ነቲ ሽልማት ዘልዓሎ ከኣ ክርስቲያኖ ሮናልዶ ኮነ። ስለዚ እዞም ክልተ ዓይነት ሽልማት እዚኦም ተፈላልዮም ዝቕጽሉ ዘለዉ ኮይኖም፣ ዝበለጸ ተጻዋታይ ዓለም ኣብ ምምራጽ ብጋዜጠኛታትን ኣሰልጠንቲ ሃገራውያን ጋንታታትን ሓለቓ ጋንታ ሃገራውያን ጋንታታትን ካብ ህዝብን ብዝካየድ ድምጺ ዝውሰን ኮይኑ፣ ነፍሲ ወከፍ ከኣ 25 ሚእታዊት ናይ ጠቕላላ ድምጺ ይሕዝ። ባሎን ዲኦር ከኣ ብኣንጻሩ ብጋዜጠኛታት ጥራይ ብዝወሃብ ድምጺ ዝውሰን ኮይኑ፣ ኣብ ከባቢ መወዳእታ ናይ ነፍሲ ወከፍ ዓመት ከኣ ይወሃብ። ንፖርቱጋል ዋንጫ ኤውሮጳ ክትዕወት ብምሕጋዙ እዛ ሽልማት ኣብ ዝተመረቐትሉ ዝተዓወተ ሮናልዶ ኣብዚ ዓመት እዚ እውን ደጊሙ ክዕወተላ ዝበቕዐ ኣብ ጸወታ ቻምፒየንስ ሊግ ንዋንጫ ኣንጻር ጁቨንትስ ክልተ ጎላት ከመዝግብ ከሎ፣ ኣብ ላሊጋ ከኣ ካብ 29 ጸወታታት ዝተጻወቶ 25 ብምምዝጋብ ንክለቡ ሪያል ማድሪድ ኣብ 5 ዓመት ተዓዋቲት ላሊጋ ክትከውን ብምሕጋዙ እዩ። 43.16 ሚእታዊት ድምጺ ናይ ኣድመጽቲ ረኺቡ ዝተዓወተ ሮናልዶ፣ ኣብ እንግሊዝ ንመጀመርታ ግዜኡ ኣብ ዝተኻየደ ንኻልኣይ ግዜ ኣከታቲለ ምዕዋተይ ዓቢ ሓጎስ ይስምዓኒ ድሕሪ ምባል፣ ናብቲ ዓወት ንኽበጽሕ ዝሓገዝዎ ደቂ ጋንቱ ኣብ ሪያል ማድሪድን ፖርቱጋልን ድሕሪ ምምስጋን፣ ንናይ ቀረባ መወዳድርቱ መሲን ኔይማርን እውን ከይጠቐሰ ኣይሓለፈን። ሊዮነል መሲ 19.25 ሚእታዊት ናይ ኣድመጽቲ ብምርካብ ካልኣይ ክወጽእ ከሎ፣ ኔይማር ከኣ ብ6.97 ሚእታዊት ሳልሳይ ወጺኡ። መን ንመን መሪጹ ኣብ ዝብል ኣገዳሲ ትዕዝብቲ ኮይኑ፣ ሮናልዶ ንናይ ሪያል ማድሪድ ደቂ ጋንቱ ሉካ ሞድሪች፣ ሰርጂዮ ራሞስን ማርሴሎን ከም ዝበለጹ ሰለስተ ክመርጾም ከሎ፣ መሲ ከኣ ንስዋረስ፣ ኢኔስታ፣ ኔይማርን ብቕደም ተኸተል ዝበለጹ ሰለስተ ብምባል መሪጽዎም። ብሓፈሽኡ 10.72 ካብዞም ዘድመጹ ኣሰልጠንቲ ሃገራውያን ጋንታታት ንሮናልዶ ክመርጹ ከለዉ፣ መሲ ከኣ 5.5 ሚእታዊት ካብዞም ኣድመጽቲ ኣሰልጠንቲ ጥራይ እዩ ረኺቡ። ሓለቓ ጋንታ ሃገራውያን ጋንታታት 11.11 ሚእታዊት ንሮናልዶ ክመርጹ ከለዉ፣ 4.69 ሚእታዊት ከኣ ንመሲ መሪጾም። ካብ ዝተወከሉ ጋዜጠኛታት 12.42 ሚእታዊት ሮናልዶ ክብሉ ከለዉ፣ 4.75 ሚእታዊት ከኣ መሲ። ካብ ህዝቢ ከኣ 8.91 ሚእታዊት ድምጺ ንሮናልዶ ክኸይድ ከሎ፣ 4.31 ሚእታዊት ከኣ ንመሲ። ብጠቕላላ ከኣ ሮናልዶ 43.16 ሚእታዊት ብምርካብ ተዓዋቲ ክኸውን ከሎ፣ መሲ ከኣ ብ19.25 ካልኣይ። ንገለ ከም ኣብነት ካብ ካልኦት ኣድመጽቲ እንተርኢና ከኣ፣ ሓለቓ ጋንታ በልጅም ኤድን ሃዛርድ ንወዲ ጋንቱ ንጎሎ ካንተ ከም ቀዳማይ ምርጫ ክመርጾ ከሎ፣ ክርስቲያኖ ሮናልዶ ካልኣይ፣ ሉካ ሞድሪች ከኣ ሳልሳይ። ሓለቓ ጋንታ ብራዚል ዳንኤል ኣልቨስ ከኣ ንነይማር፣ መሲ፣ ሮናልዶ ብቅደም ተኸተል ካብ ቀዳማይ ክሳብ ሳልሳይ ሰሪዕዎም እዩ። ሓለቓ ጋንታ እንግሊዝ ጆርደን ሃንደርሰን ንሮናልዶ፣ መሲ፣ ስዋረስ ክመርጽ ከሎ፣ ሓለቓ ጋንታ ጀርመን ማኑኤል ኑየር ከኣ ንቶኒ ክሩስ፣ ሮበርት ሌቫንዶስኪ፣ ኣርቱሮ ቪዳል ብቅደም ተኸተል ኣድሚጹ። ካብ ኣፍሪቃ ምስ ንርኢ ከኣ ሓለቓ ጋንታ ናይጀርያ ኦቢ ሚከል መሲ፣ ሮናልዶ፣ ቡፈን ኢሉ ብቅደም ተኸተል ክመርጽ ከሎ፣ ግብጻዊ ኣልሓዳሪ ከኣ ሮናልዶ፣ ነይማር፣ መሲ ብምባል ኣድሚጹ። ካብ ጎረባብትና ከኣ ሓለቓ ጋንታ ሱዳን ዑስማን መሓመድ ጣሂር ክርስቲያኖ ሮናልዶ፣ ዳኒ ካርቫሃል፣ ኣቡሜያንግ ኢሉ ከድምጽ ከሎ፣ ዳሂር መሓመድ ከድር ካብ ጅቡቲ ንሮናልዶ፣ መሲ፣ ማርሴሎ፣ ጌታነሽ ከበደ ካብ ኢትዮጵያ ከኣ ሮናልዶ፣ መሲ፣ ቡፈን ብምባል ብቅደም ተኸተል ከም ዘድመጹ ክፍለጥ ተኻኢሉ ኣሎ። ዝበለጹ 11 ተጻወትቲ ናይ 2017 ወይ ከኣ ናይ ሕልሚ ጋንታ ተባሂሎም ዝተመርጹ ከኣ ሓላው ልዳት ቡፈን፣ ኣብ ምክልኻል ከኣ ኣልቨስ፣ ራሞስ፣ ቦኒቺ፣ ማርሴሎ ክኾኑ ከለዉ፣ ኣብ ማእከል ምክፍፋል ከኣ ኢኔስታ፣ ሞድሪች፣ ክሩስ ብምዃን እዮም ተመሪጾም። ኣብ መስመር መጥቃዕቲ ከኣ በቶም ኣብ ናይ ዝበለጸ ተጻዋታይ ውድድር ካብ ቀዳማይ ክሳብ ሳልሳይ ዝወጹ ሮናልዶ፣ መሲ፣ ኔይማር ተታሒዙ ይርከብ። እቲ መስርሕ ሽልማት ምስ ተዓጽወ፣ ኔይማር ምስ ሮናልዶ ክሰኣል ከም ዝጠለበ ማርካ ጸብጺባ። ኔይማር ድሕሪ ሮናልዶን መሲን ሳልሳይ ከም ዝወጸ ዝፍለጥ ኮይኑ፣ ኣቐዲሞም በይኖም ክሰኣሉ ከለዉ፣ ቀጺሉ ከኣ ኣቦ ኔይማር ተሓዊስዎም ብሓባር ክሰኣሉ ክኢሎም እዮም። ንክርስቲያኖ ሮናልዶ እንቋዕ ሓጎሰካ ክብሎ ይፈቱ። እዚ ሽልማት ይግብኦ እዩ። ማድሪድ ላሊጋን ቻምፒየንስ ሊግን ክትዕወት ክኢላ ይግብኣ ከኣ እዩ። ሮናልዶ ከኣ ብሉጽ ተጻዋታይ ብምባል ኣድናቖቱ ገሊጽሉ። እቲ ኣጥቃዓይ ፒኤስጂ ምስ ተጻወትቲ ሪያል ማድሪድን ባርሴሎናን ይቀራረብ ከም ዝነበረ ክፍለጥ ከሎ፣ ካብ ፕረዚደንት ባርሴሎና ጆሴፍ በርቶሙ ግና ክርሕቕ እዩ ተራእዩ። ኣብቲ ናይ ሽልማት ምሸት ዝተወስደ ስእሊ ወዲ ክርስቲያኖ ሮናልዶ ክርስቲያኖ ጁኒየር ኣብ ኢንተርነት ብብዝሒ ትዝርጋሕ ዝነበረ ስእሊ ምዃና ተፈሊጡ። እቲ ወዲ 7 ዓመት ኣብ ጎኒ ኣቦኡ ኮይኑ ንመሲ እናጠመተ ዝተወስደ ስእሊ ኮይና፣ ክርስቲያኖ ጁኒየር ዓቢ ኣድናቒ መሲ ምዃኑ ከኣ ይፍለጥ። ኣብ ኢድካ ዘሎ ወርቂ ዝብልኹምስ ከምዚ እዩ ዝኸውን። ዝኸበርኩም ተኸታተልቲ ቀንዴል፣ ንሎሚ ዝበልኩ እዚ ነይሩ። ሰላም።